ሳልሳይ መድረኽ ናይቲ ኣብ ደቡብ ኣፍሪቃ ዝካየድ ዘሎ ቱር ሜይንዝ 2014 ትማሊ 11 ሚያዝያ 201 ኪሎ ሜትር ብዝሸፈነ ውድድር ተኻይዱ ኣብዚ ሄርማን ፎች ዝተባሃለ ተቐዳዳማይ ክለብ ቦኒስታ ዝተዓወተሉ ውድድር ኤርትራውያን ተቐዳዳሚ መትከል ኢዮብ ታሽዓይ ዳንኤል ተክለ ሃይማኖት 10 መርሃዊ ቅዱስ መበል 11 ከምኡን ተስፎም ዕቁባ ሚካኤል መበል 22 ኮይኖም ውድድሮም ፈጺሞም ተቀዳዳማይ ክለብ ኤምቲኤን ቫን ረሰንበርግ ብውህሉል ግዜ ቀዳማይ ደረጃ ሒዙ ክመርሕ እንከሎ ደቂ ጋንቱ ሉዊስ ሜንተዝ መርሃዊ ቅዱስን ዳንኤል ተክለ ሃይማኖትን ድማ ብ43 ካሊኢት 1 ደቂቕን 23 ካሊኢትን ከምኡውን 1 ደቂቕን 37 ካሊኢትን ብተኸታታሊ ድሒሮም ካልኣይን ሳልሳይን ራብዓይን ኮይኖም ይስዕብዎ ኣለዉ ኣብ ውድድር ኣንበሳ ዓቐብ ከዓ ሉዊስ ሜንተዝ ቫን ረሰንበርግን መርሃዊ ቅዱስን ብ16 14 ከምኡውን 10 ነጥቢ ክመርሑ እንከለዉ ኣብ ውድድር መንእሰያይ መርሃዊ ቅዱስ ናይ 40 ካሊኢት ብመንተዝ ተነፂፉሉ ካልኣይ ደረጃ መትከል ኢዮብ ከዓ 5ይ ደረጃ ሒዙሎም ብ5 ሚያዝያ 159 ኪሎ ሜትር ኣብ ዝሸፈነ ካልኣይ መድረኽ ቱር ሜንዝ ኤርትራውያን ተቐዳደምቲ ክለብ ኤምቲኤን መርሃዊ ቅዱስን ዳንኤል ተክለ ሃይማኖትን ካልኣይን ሳልሳይን ደረጃ መሓዞም ይፍለጥ